መንግስቲ ኢራን ለማ ኣንቲ ዝገበሮ ቃለ መጠይቅ ማለት እዩ ኣብ ዝተወቅዐሉ ቦታ ናይ ሚሳኤል መጥቃዕቲ ወፂሑ ነይሩ ኣብ ብዙሓት ሰባት ሞይቶም ነይሮም ዘቢል ድማ ቃሉ ሂወሎ እዚ እንታይ ጽበለኹም ዓለማት በሙሉ እቲ ትሪእዎ ዘለኹም ተወቂዑ ዘሎ ቦታ ብጣዕሚ ናይ ኢንተርኔት ቦታ ዝነበረን ናይ ሰባት ዝነበረ መንበሪ እዩ ተወቂዑ ዘሎ ሃምዚ ጌራ ደርሚሳቶን እያ ኢራን ማለት ርግምቲ ዓዲ እያ ኢራን ማለት ሕማቅ ዓዲ እያ እና ዓለማት እንታይ ጽበለኹም ሃገራት እንታይ ጽበለኹም ክብል ድማ መልሶ ሃበ ላዙ ግዝ ዲ ክትቃላቀሉ ድማ ብትሕትና ይሓትት ምክንያቱም እዛ ሃገር እዚኣ ሓደገኛ ሃገር እያ ክብል ድማ ተዛረበ ማለት እዩ መንግስቲ ኢራን ግን በዚ መልክዕ እዚ መልሲ ሂወሎ ኣንሕና ውግእ እንደለ ዓዲ ኣይኮንና ነርና ይኹን ዳ እምበር ኢራን ምንም ዓይነት ናይ ኒኩለር መሳርያ የብልናን ግን ብኒኩለር ለለውን ዓዲ እናተወቃዕና ንርከብ ኣንሕና ማንም ክነኸአና ኣይንደሊ ክንነክእ እውን ኣይንደሊ ብምባል ድማ መልሲ ሂቡ እዚ ትገብርዎ ኣለኹም ኣባና ጭፍጫፍ ናይ ኖርማል ውግእ ወይ ደሞ ናይ ሰራዊት ውግእ እንታይ ዘይኾነ ስለ ዘይኾነ እዚ ልምጻፍ እትገብርዎ ዓይነት ውግእ እዩ ምክንያቱም እቲ መሰረተ ልምዓትና ነዳጅ ስለ ዝኾነ እዚ ልመሓዝ ኢልኩም ትሓስብዎ ተኮይኑ ድማ ዓብይ ጌጋ ትፍጽመለኹም ክብል ድማ መለሰ ማለት እዩ ዘቢል ግን ማእኸላት ቢቢሲን ኒውስን ቢቢሲ ዘገብዎ ዘረባ ማለት እዩ እተን ሃገራት ኣብ ክልተ ፉክክር ዝነበረ ላብ 10,000 ሃገራት እውን ተወሳኺ ናብቲ ውግእ ጦር ሜዳ ከምዝኣተያ እናተሓበረ ይርከብ ኢራን ግን በዚ መልክዑ እዚ እንድሕር ውግእ ተጀሚርኽን እንድሕር ደኣ ኩላትኽን ለኣየ ክትወቅዓን ተወሲንኽን ካብዚ ናይ ኩሉ ዘለኒ መሳርያ ለኩሉ ሃገር ለቂቐ ክዓርፍ እየ ብምባል ድማ ተዛሪባ ኣላ እዚ ትገብሮ ኣለኹና ጨፍጫፋና ኣብ ማእኸላት ኢንተርኔትን ኣብ ማእኸላት ሰባት ዘለውን ኣነ ሃምቲ ትገብሮ ዘለኹና ዓደይ ክገብር እየ ብምባል ድማ መሊሱ ኣሎ ከምኡ እውን ትማሊ ምሸት ኢራን ብሓዊ ዳርጋ ተቃፂላ ውዒላ ክበሃል ናተወራይ እውን ቅኒ እዩ እዚ ትሪእዎ ዘለኹም ትማሊ ምሸት ዘጋጠመ ዓብይ ናይ ፍንዳታ ኢራን ዘውቅዐቶ ኣብ እስራኤል ዝዓለበ እዩ ብጣዕሚ ብዙሕ ሰባት እኳ ይተጎድኡን ኣብቲ ዝነበሮ ግን ሞቲ የለውን ዝተጎድኡ ኣለዉ እናተባህለ እዩ ዝተወረየ ኢራን እስካዕ ኸዚ እቲ ሚሳይላታ ከም እምኒ ዳርጋ እዩ በቃ ተኸታታሊ ትሰዶ ዘላ እዚ ደሞ ኣብ እስራኤል ብዙሕ ሓደጋታት ከብፅሕ ክኢሉ እስራኤል ደቃቅ ዓዲ እያ እታ ደቃቅ ዓዲ ክንኣተለና ብካርታ ንእሽቶ እያ ካብ ትግራይ እውን ናይ ፍርቃ እውን እያ ተኾነት ስለዚ እዚ ብዙሕ መጥቃዕቲ እዚ ኣብቲ ዓዲ ዝስኩዕ እንተሎ ማለት ብጣዕሚ ይኸቢድ ኢራን ግን ያው ሰለስተ እጥፊ ናይ ኢትዮጵያ እያ ሰው ዝዓዲ እዚስ እስካብ ክንዲ ዝዓወን እየዋ ማለት እዩ ግን ኢራን ብጣዕሚ እታ ሓያል ሃገር ኢለ ዝግምታ እያ ምክንያቱም ኣሜሪካ ዝኣክል ወገን ሒዝካ ዝኩላ መጥቃዕቲ ትፍፅም ተለካ ምንም ዓይነት ነገር ከምዚ ለምፍፀሙ እስካዕ ኸዚ ብጣዕሚ ይገርም እዩ እንዲያም ፀረ ድሮን A75 ዝተባሃለ ኣየር ማለት እዩ እስካዕ ኸዚስ መሊሳቶ ማለት ወቂዓቶ ዘይትፈልጥ ሃገር ኢራን ያውዲዓቶ ስለዚ ብጣዕሚ እቲ ዝኸበደ ተባሂሉ ካብ ዝሕሰብ ነገር እሱ እዩ ብጣዕሚ ካብኡ ላዕሊ ክበፅሕ ክእል ኢላ 4,000 ኪሎ ሜትር ዝኸይድ ቅድሚ ኸዚ ኢላ 2,500 ዝኸይድ ኪሎ ሜትር እንትን እያ ምፅያ ነይራ ማለት ሚሳይል ኸዚ ግን ላብ 4,000 ዝኣክል ዝኸይድ ሚሳይል ሒዛ ምምፃ ግን ብጣዕሚ እቲ ዝገረመ ኮይኑ እውን ተገኒኑ እዩ ብጣዕሚ ሓደገኛ ከፍቲ ዝባል ሒዛቶ ዘላ እሱ እዩ ዘቢሉ እውን ማእኸላት CNN ቢቢሲን ብጣዕሚ እናዘገዩ ዝግነዩ እሱ እውን ናይ ፕሬዚደንት እስራኤል ማለት እዩ እናተዛረበ ነይሩ እዩ ከምቲ ዝበልኩኹም ዓንቶ እተን ሃገራት ላብቲ ውግእ ልክቃላቀላ እዩ ጥያቄ እናልዕለ ነይሩ ህዝቢ ግን እስካዕ ኸዚ ዓብይ ፀገም ይርከብ ያው ከኣቲ ድዩ ኣያቲና ዝውግእ እኳ እናተሓሳሰበ እዩ ዝርከብ ስለዚ ብጣዕሚ ከቢድ እዩ ክብል እየ ዝሓስብ ማለት እቲ ውግእ እዚ ኸዚ ተጀሚሩ ዝፍጠር ዓብይ ነገራት ዘለውን ስጋእ ኩነታት እዩ እናተረኸበ ዝርከብ ሰው እቲ ህዝቢ ሃመይ ከም ዝኸውን እቲ ዝኸበደ እዩ ናለ ደሞ እቲ ናይ ቢቢሲን CNN ዝነበሩ ዘገባታት እዚኦም ይመስሉ ነይሮም ማለት እዩ መዓልታዊ ደሞ ከምዚኦም ዝበሉ ቪድዮታት ሒዘልኩም ክመፅእ እየ ስለዚ ቅድሚያ ግን ላይክ ሼር ሰብስክራይብ ምግባርኩም ኣይትረስዑ ኢኹም ምክንያቱም እቲ ዘሎ ሒዘልኩም ክመፅእ እየ ላየለ እዛ ቻናል የበራታትዕዋ ፊላ ሪኣክት እያ ሼር እናገበርኩም ላይክ እናገበርኩም ናብ ብዙሕ ሰብ ልክባፃፃሕ ገበሩ ኢኹም ብሩኽ መዓልቲ ይገበረልኩም